بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه. وصل اللهم وسلم على سيدنا ونبينا محمد صلى الله عليه وسلم. اللهم صل على سيدنا محمد في الأولين، اللهم صل على سيدنا محمد في الآخرين، اللهم صل وسلم وبارك على سيدنا محمد في الملأ الأعلى إلى يوم الدين. أما بعد، السلام عليكم ورحمة الله وبركاته. ዝኸበርኩምን ዝኸበርክንን ኣሕዋት ከምኡውን ኣሓት፣ أسأل الله سبحانه وتعالى ኣብ ዝሃለኹሞ ሰላምን ራህዋን ይምነየልኩም። ኢንሻኣላህ ካብቲ ዝሓለፈ ትምህርትና፣ ክታብ ሪያዱ ሳሊሒን ዝጀመርናዮ ትምህርቲ ኢንሻኣላህ ክንቅጽል ኢና። أسأل الله سبحانه وتعالى أن يجعل هذا اجتماعنا اجتماعا مرحوما، وتفرق من بعده تفرقا معصوما، ولا تجعل فينا ولا معنا شقيا ولا محروما. أسأل الله سبحانه وتعالى أن ينفعنا بما علمنا ويزيدنا علما. أسأل الله سبحانه وتعالى ጽቡቕ ትምህርቲ፣ ኣብ ተግባር ዘለዎ ትምህርቲ ኣላህ ስብሓነሁ ወተዓላ ክህበና፣ እቲ ዕልሚ ኸኣ መሊሱ ክውስኸና እንዳተመነኹ፣ እዚ ትምህርቲ ጀሚርናዮ ዘለና ክታብ ሪያዱ ሳሊሒን፣ ኣብ ዝሓለፈ ትምህርትና ሓዲስ ሰዓድ ብን ኣቢ ወቃስ ረዲየላሁ ተዓላ ዓለይሂ ዝጀመርናዮ ኢንሻኣላህ ክንቅጽል ኢና። ንዝክር እንተኾይንና ዝሓለፈ ትምህርትና ኣብቲ ነቢ ዓለይሂ ሰላቱ ወሰላም ፈዋኢድ ኢሎም ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ካብቲ ሓዲስ ሰዓድ ብን ኣቢ ወቃስ እቲ ንረኽቦ ትምህርትታት ኢሎም ጀሚርና። ኣብቲ ዝያራ ሓደ ሰብ ዝሓመመ ሰብ ክበጽሕ እንከሎ እቲ ፋኢዳ ዝረኽበሉ እቲ ዘያሪን እቲ ኸኣ ድዝየርን። ስኻ ሕጂ ዘያሪ እንተ ደኣ ኾንካ ስኻ ትረኽቦ ጥቕምታት ኣሎ ካብቲ ዝያራ። At the same time ከኣ እቲ ድዝየር ዘሎ ሰብ ወይ ከኣ እቲ ሓሚሙ ዘሎ እንታይ እዩ ጥቕምታት ኣለዎ ኢሎም ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ዝጀመርዎ ኢንሻኣላህ ክንቅጽል ኢና። فإن له فيها فائدة أيضا لأنه تؤنسه وتشرح صدره ويزيل عنه ما فيه من الهم والغم ومن المرض، وربما يكون العائد موفقا يذكره بالخير والتوبة والوصية إذا كان يريد أن يوصي بشيء عليه من الديون وغيرها، فيكون في ذلك فائدة للمعود. እቲ ዝብጻሕ ዘሎ፣ ነዓም፣ እቲ ዝብጻሕ ዘሎ ፋኢዳ ኣለዎ። ንምንታይ እቲ ሰብ ዝበጽሖ ዘሎ ሙወፈቕ እንተ ደኣ ኮይኑ፣ እቲ ንያ ናቱ ማሻኣላህ፣ ጽቡቕ ኣለኻ፣ ማሻኣላህ፣ ገጽካ ሎሚ ኑር ኣለዎ፣ ኣብ ኸይር ኣለኻ ኢሉ ሞራል ክህቦ እንከሎ፣ እቲ ማሻኣላህ ሓሚሙ ዘሎ ሰብ ሞራል፣ ሓደ ሓደ ግዜ ሞራል ብምስኣን እቲ ሕማም፣ ካብቲ ሕማም ንላዕሊ እቲ ሞራል ምስኣን እንታይ እዩ፣ ካብ ሺፋ ከደናጉየና ይኽእል እዩ እቲ ሺፋ። ስለዚ ምስ ከድካ ማሻኣላህ በሽሮ፣ ማሻኣላህ ኣብ ኼር ኣለኻ፣ ገጽካ ጽቡቕ ኣለኻ፣ ከምዚ ኣለኻ ኢልካ እንታይ ሽሙ ግበሮ። ነዓም። ولهذا قال العلماء ينبغي لمن عاد المريض أن ينفس له في أجله، أي يفرحه، يقول: ما شاء الله، أنت اليوم في خير، وما أشبه. ليس لازما أن يقول له: أنت طيب مثلا، لأنه قد يكون اليوم أشد مرضا من أمس، لكن يقول: أنت اليوم في خير، لأن المؤمن كل أمره خير، إن أصابه الضراء فهو خير، وإن أصابه السراء فهو خير. ኣብ ኸይር ኣለኻ ኣልሓምዱሊላህ ኢልካ እቲ ሽግሩ ተቃልለሉ። ንምንታይ ኣምር ናይ ሙእሚን ኩሉ ግዜ ኸይር እዩ። እንታይ ትብል ዘረባ ኣላ ደስ ትብለካ፣ ኣምሪ ናይ ሙእሚን እንታይ እዩ? ዊን ዊን ሲትዌሽን እዩ። ኣብ ሕማቕ እንተ ደኣ ኣለኻ፣ ሰብሪ እንተ ደኣ ጌርካ፣ ስኻ ኣብ ኼር ኣለኻ። እንተ ደኣ ኣብ ጽቡቕ ኣለኻ ከኣኒ፣ ኢን ሸከርት ኣልሓምዱሊላህ እንተ ደኣ ኢልካ፣ ኣት ዘ ሴም ታይም ስኻ ከኣ ኣብ ኼር ኣለኻ። ስለዚ ንሙእሚን ሲ ኩሉ ኼር ኢሎም ነቢ ዓለይሂ ሰላቱ ወሰላም። ኢዛ ኣሳበሁ ሰራእ ፈሸከር ፈካነ ኸይረን ለህ፣ ወኢን ኣሳበሁ ደራእ ፈሰበር ፈካነ ኸይረን ለህ፣ ወለይሰ ዛሊከ ኢላ ሊልሙእሚን። ብጀካ ሙእሚን፣ ብረቡ ዝኣመነ፣ ብረቢ ዝወሓደ፣ የውመል ቅያማ ኣሎ ኢሉ ዝኣመነ፣ ጀነን ጀሃነምን ዝኣመነ፣ ተውሒድ ልቡ ቀጥ ዘበለ፣ እዚ ሰብ እዚ ንዕኡ ኩሉ ኸይር እዩ። ሕማቕ እንተመጾ ሰብሪ ይገብር፣ በቲ ሰብሪ ዝገበሮ ኣላህ ስብሓነሁ ወተዓላ ደረጃ ናቱ ዓልያ ይገብረሉ። ወከዛሊክ እንታይ ይህቦ? ነቲ ዝሓመሞ፣ ነቲ ዝተቓንዘዮ፣ ነቲ ልቡ ዝተሰበሮ ኣላህ ስብሓነሁ ወተዓላ እንታይ ይገብረሉ? ኣጅር ናቱ ኻኢብ ኣይሰዶን እዩ። ወላኪን እንታይ ዘድሊ? ያዕኒ ሰብሪ እያ ተድሊ። እቲያ ሰብሪ እንታይ እያ? ዓባይ እያ። ወላኪን ሰብሪ ምስ ንገብር ኣላህ ስብሓነሁ ወተዓላ እንታይ ይህበና? ኣጅሪ ሙሉእ ይህበና። ከዛሊክ ጽቡቕ ምስ ንረክብ፣ ኣብ ኼር ምስ ትህሉ፣ ጽቡቕ ወረ ምስ ትሰምዕ፣ ኣብ ጽቡቕ ኩነታት እንተ ደኣ ኣለኻ፣ ኣልሓምዱሊላህ ክትብል እንከለኻ፣ ኣት ዘ ሴም ታይም እንታይ እዩ? ነዚ ሙእሚን እዚ ኩሉ ሲትዌሽን ንሙእሚን እንታይ እዩ? ኸይር እዩ። ስለዚ ኣብ ኼር ኣለኻ ክትብሎ ከለኻ፣ ወላ እኳ ሓሚሙ እንተሎ፣ እንታይ እዩ? ሞራል ትህቦ ኣለኻ ማለት እዩ። ሊልኣሰፍ ሸዲድ፣ ሓደ ሓደ ትሰምዕ ወይ ከዓ ትርኢ፣ ኣዛ ይገብሩሉ ነቲ ዝሓመመ ሰብ። ሎምስ ቀሪብካ ኢኻ መስለኒ፣ ሎምስ ኣኺሉካ እዩ፣ እዋይ ሎምስ ከተርክቦም ኢኻ፣ ነቲ ኣዕሩኽትና ወይ ነዚ ነዚ ኢልካ ምዝራብ፣ ሃዘ ሱኡል ኣደብ። ኣደብ ዘይምግባር፣ ራሕማ በቲ ሓሚሙ ዘሎ ዘይምግባር። ሱብሓነላህ፣ ያዕኒ እዚ ሞት ወይ ከዓ ሕማም ከቢድ እዩ። ናይ ላግጺ፣ ሓደ ሓደ ሰብ ኣሎ ክላገጽ እንከሎ፣ እንታይ ይብል ኣሎ ኣይፈልጥን እዩ። እናተላገጸ እንከሎ ከስሕቕ ድዩ ዘልዩ? ንሰብ ድዩ ንዕኡ ኣኽፊኡ ንሰብ ድዩ ከስሕቕ ደልዩ? ወላሂ ያዕኒ ተኩን ሓይራን ያዕኒ። ሓደ ሓደ ሰብ ያዕኒ ይላገጽ። ያዕኒ ቀሪብካ ኢኻ፣ ኣኺሉካ እዩ። እቶም ምስኡ ዘለዉ ኸዓ ኣሃሃሃ። ያዕኒ ተቁል ያዕኒ ኩልኹም እንታይ እዮም ካብ ደቂ ሰባት ናብ እንስሳ ዝተቐየሩ ኮይኑ ይስምዓካ። ስለዚ ሚነ ሱና ነቲ ሰብ ሓሚሙ ዘሎ ሞራል ክትህቦ፣ ወለ ብሕብ ሕማቕ ከሎ እንታይ ክትብሎ፣ ኣብ ጽቡቕ ኣለኻ፣ እንሻ ኣላህ፣ እቲ ናቱ መሓስን ክንዝክረሉ። ካብ መስጊድ ዘይትፍለይ ሰብ እኳ ኢኻ፣ ሓጋዚ ድኻ እኳ ኢኻ፣ ፈታዊ ቤተሰብካ እኳ ኢኻ፣ ከምዚ ኢኻ ኢልካ ማሻ ኣላህ ጽቡቕ ጽቡቕ ከተስምዖ እዩ ዝግባእ እምበር፣ ሕማቕ ሕማቕ ቃላታት እንታይ እዩ ነቲ ዝሓመመ ሰብ እንታይ ክንገብሮ? ኻሰተን ኣይንላገጽ፣ ኣይንጻወት። ገለ ገለ ሰብ ኣሎ ጆክ ይመስሎ። ያ ኢኽዋ፣ እዚ ጆክ ቦትኡ ኣለዎ። ክበዝሕ እንከሎ ከማን እንታይ እዩ? ጆክ እንታይ እዩ? ኣብ ቦትኡን ምስ መዛኑኻን ኩነታትን ርኢኻ ጆክ እንተገበርካ፣ እንሻ ኣላህ ማፊያ ሸይ። ወላኪን ሓሚሙ ዘሎ ሰብ፣ ቀጢንካ፣ ኣኽር በጺሕካ፣ ገጽካ ገለ መሲሉ ኢልካ ነቲ ዝሓመመ ዘሎ ሰብ መሊስካ ሕማም ኣይትወስኮ። መሊስካ ሕማም ኣይትወስኮ። በል ሞራል ሃቦ፣ ኣልሓምዱሊላህ በል፣ ጽቡቕ ኣለኻ፣ ማሻ ኣላህ፣ ዘኪርሁ በል። እንተ ደኣ መወፈቕ ኮይኑ እቲ ሰብ ኢሎም፣ ولأجل المحتوم إن كان هذا المرض أجله مات، وإن كان بقي له شيء من الدنيا بقي. وينبغي أيضا أن يذكره توبة، لكن لا يقول ذلك بصفة مباشرة، لأن ربما ينزعج. በርዱ ነቲ ዝሓመመ ሰብ እንታይ ብዛዕባ ቶባ ከተዘኻኽሮ። ግን እዚ ቶባ ክትብሎ ከለኻ መጺኻ፣ ኣንታ ትገብሮ ዝነበርካ ዶ ዘኪርካ፣ ሕጅስ ቶባ በል ክትብሎ፣ ላ። እንታይ ይስምዖ? ኣነስ እሞ ኣኽር እየ በጺሐ ዘለኹ እምበኣር እዩ። ከምዚ ዝብሉኒ ዘለውስ፣ ቶባ ዝብሉኒ ዘለውስ እምበኣር ካላስ ኣነስ ኣኽር እየ በጺሐ ኢሉ መሊሱ ካብቲ ሕማሙ ሕማም ከይውስኽ እንታይ ደኣ በል ኢሎም ዑለማ፣ እንታይ ደኣ በል፣ ሱብሓነላህ፣ ቶባ ዝበለ ሰብሲ ረቢ ስብሓንሁ ወተዓላ እንተ ደኣ እቲ ቂሳ ኣብ ሓዲስ ዘሎ እንተ ደኣ ትፈልጦ ኾንካ፣ ሱብሓነላህ፣ ኣብ በረኻ ጠፊኡ፣ ከምዚ ምስ ኾነ፣ እቲ ዳባ ናቱ፣ ማዩ፣ ምግቡ ዝሓዘት ምስ ጠፍአት፣ ሱብሓነላህ፣ እንታይ ኢሉ፣ በቃ ሞት እንዳተጸበየ ከሎ ኢልካ፣ ብዛዕባ ናይ ፈድል፣ ናይ ተውባ፣ ንኣላህ ስብሓነሁ ወተዓላ ተዋቢን ከም ዝፈቱ፣ ኩሉ መቕፊራ ከም ዝምሕሮም እንዳበልካ ኣብ ቅድሚኡ ተዘኻኽሮ። ወላኪን ዳይሬክት ቱብ ኢልካ ዳይሬክት ምዝራብ፣ ከም ዝበልኩዎ ካብቲ ሓደ ኣዛ በል እዚ ጥቕሙ ወላ ንዑ እንከሎ ከማን እንታይ እዩ? ራሕማ ክንገብረሉ ይግባእ። ልቡ ክንሰብሮ ኣይግባእን። ኣብ ሕማቕ እየ በጺሐ ኢሉ ሽዑር ክገብር ኣይንደልዮን ኢና ነቲ ሓሚሙ ዘሎ። በል እንታይ? نذكره بالقصص الواردة والأحاديث وآيات من الله سبحانه وتعالى እንታይ ንገብሮ ኢሎም? ንዝክሮ፣ ነዘክሮ። ونعم. وينبغي كذلك أن يذكره الوصية، لا يقول له أوصي فإن أجلك قريب، لو قال هذا انزعج، بل مثلا يذكره بقصص الواردة عليه. At the same time ከማን ወስያ ክገብር ከማን እንታይ ነዘኻኽሮ። ወስያ ግበር ከማን ኣይንብሎን ኢና። ወስያ ግበር እንተ ደኣ ኢልካዮ ነቲ ሓሚሙ ዘሎ ሰብ፣ "ዋ ኣነስ እምበኣር ኣኽሪ በጺሐ እየ፣ ኣብ ወስያ ግበር ዝብሉኒ ዘለዉ" ኢሉ ينزعج፣ ክርበሽ ስለ ዝኽእል፣ ጽቡቕ ክስምዖ ስለ ዘይክእል፣ ግን እንታይ ንብል? ሱብሓነላህ፣ ሰብሲ ከምዚ ኢልካ ኢልካ ጽቡቕ ዘረባ፣ ጽቡቕ መልሓስ፣ ንዕኡ ዘየንዛዕጆ ኢልካ ጌርካ ከተዘኻኽሮ። قال أهل العلم: وينبغي أيضا إذا رأى منه تشوقا إلى أن يقرأ عليه فليقرأ عليه، ينفث عليه بما ورد عن النبي صلى الله عليه وسلم. እንተ ደኣ ተሰሚዑካ ወይ ከዓ ፊል ጌርካ፣ እንተ ደኣ ተዛሪቡ እዚ ሓሚሙ ዘሎሲ፣ እንታይ ቅርኣለይ ክብለካ ወይ ሩቃ ግበረለይ፣ بما ورد عن النبي صلى الله عليه وسلم، آيات الله، القرآن ክብለካሲ ደስ ምበሎ ነይሩ እንተ ደኣ ተሰሚዕካ፣ ባዕልኻ እንታይ ግበር? ባዕልኻ ቅርኣሉ። ባዕልኻ ሱረት الفاتحة مثلا، وكذلك ما ورد عن النبي صلى الله عليه وسلم، اللهم رب الناس اذهب البأس، اشف أنت الشافي، لا شفاء إلا شفاؤك لا يغادر به سقما ኢልካ እንታይ ክትገብረሉ? ሩቃ ክትገብረሉ። لأنه እቲኦም ዕልሚ ዘለዎም፣ እቲኦም ፈረህቲ ረቢ፣ እንታይ እዮም? ሓታ እቲ ሩቃሲ ካብቲ መዝሙም ጠለብ ይወስድዎ ነይሮም። حتى لا يسألون፣ ሩቃ ግበረለይ ኢሎምሲ ኣይሓቱን ነይሮም። በል ባዕሎም እዮም ዝገብሩ ነይሮም። ባዕሎም ነብሶም ንነብሶም ይገብሩ ነይሮም። ከምቲ ሩቃ ጌርካ ግበረለይ ምባል እቲ ሕቶ ከማንሲ እንታይ እዩ? ኣይፈትዉን እዮም ነይሮም። لأن ما ورد النبي عليه الصلاة والسلام قصة عكاشة بن محصن، 70,000 يدخلون الجنة ዝበልዎም ነቢ عليه السلام، فرأوا سواد كثير سد الأفق، فقيل: هؤلاء أمتك، ومع هؤلاء 70,000 يدخلون الجنة بغير حساب. 70,000 ዝበልዎም ኣላህ ስብሓነሁ ወተዓላ ጀነት እእትዎም። እዚኦም ሕሳብ የብሎም፣ ምቁጽጻር የብሎም፣ እንታይ ጌርኩም ዝበሃል የብሎም። እዚኦም 70,000 እዚኦም፣ 70,000። እዚኦም እንታይ እዮም ኢሎም ምስ ሓተቱ፣ ሰሓባ ባዕዲ ባዕዶም ምስ ተጨነቁ፣ መን እዮም እዚኦም? 70,000 ሲ ካብ እመት ነቢ صلى الله عليه وسلم ብዘይ ሒሳብ ኣላህ ስብሓነሁ ወተዓላ ሲ እተው ይብሎም ጀና ምስ በሉ፣ ምስ ነገርዎም፣ እንታይ እዮም ኢሎም ነቢ عليه الصلاة والسلام ኢሎሞም? هم الذين لا يتطيرون ولا يسترقون ولا يكتوون وعلى ربهم يتوكلون። እታ ሓጃ ፖይንት ንዓና ተድልየና ዘላ፣ لا يسترقون أي لا يسألون الناس الرقية أن يرقى لهم። ኣይሓቱን እዮም። እዚኦም 70,000 يوم القيامة ብዘይ ሕሳብ ዝኣትዉ፣ ብዘይ ካውንት ዝኣትዉ ጀና። እዚኦም 70,000 ካብኣቶም ሓደ እቲ ኳሊቲ ናቶም፣ እቲ ሲፋ ናቶም፣ እቲ ጠባይ ኣብ ኣዱንያ ዝነበሮም እንታይ እዮም? ኣይሓቱን እዮም ነይሮም። እንታይ ማለት እዮም እዚኦም? ብረቢ ሙሉእ እምነት ዘለዎም ሰባት፣ ተወኩል ሙሉእ ዘለዎም ሰባት፣ ሓታ እቲ ሩቃሲ ዘይሓቱ፣ እንታይ ደኣ ባዕሎም ንባዕሎም ሩቃ እዮም ዝገብሩ ንነብሶም እምበር ሰብ ኣይሓቱን እዮም። ولا يسترقون። ወላኪን እዚ ክንርድኦ ዘለና፣ ሕክምና ክትገብር የጁዝ፣ ኣስባብ ክትገብር የጁዝ፣ ወላኪን እዚኣቶም ኣይሓቱን እዮም ነይሮም። ወላኪን ሰብ መጺኡ ባዕሉ ምስ ዝገብረሎም ما فيها شيء። ስለዚ እዩ ዝሓመመ ሰብ እንተ ደኣ we feel it፣ እንተ ደኣ ተሰሚዕና፣ እንተ ደኣ ሩቃ ካባና ደልዩ ወይ ክንቀርኣሉ ደስ ዝብሎ እንተ ደኣ ኮይኑ ባዕልና ንቀርኣሉ። ከምዚ وارد عن النبي عليه الصلاة والسلام رب الناس أذهب البأس اشف أنت الشافي لا شفاء إلا شفاؤك شفاء لا يغادر به سقما. كذلك سورة الفاتحة، سورة الفاتحة فيها شفاء، شفاء كثير. ኢብን ልቀይም ልጀውዚ رحمه الله ኣብ መካ ኮይነሲ ይሓምም ነይረ ኢሎም፣ ይሓምም ነይረ ኢላ ካብቲ ሕማመይ ዝዓፍየኒ ዝነበረ ሱረት ልፋቲሓ ኢሎም። أفضل من هذا ما ذكروا النبي عليه الصلاة والسلام ኣብ ወፍዲ ነይሮም ምስ ከዱ እቲ ዓቅረብ፣ እቲ ካብቲ ረኢስ ናይቲ ቀቢላ ዝነኸሰቶ፣ ድሓር ካብቲኦም ሰሓባ እንታይ ኢለዎም፣ قصة مشهورة፣ ድሓር እንታይ ኢልዎም ኣለዎ፣ መስተንግዶ ሓቲቶሞም ሲ ነፂጎሞም፣ ያኒ ኣጋይሽ እዮም፣ መንገዲ እዮም፣ ትራቭለርስ እዮም፣ መንገደኛታት እዮም። ስለዚ ኣብቲ ዓዲ ምስ ኣተዉ ሲ መስተንግዶ ምስ ሓተትዎም ኣብዮሞም። ስለዚ ኣብ ሓደ ካብቲ ቦታ ናይቲ ዓዲ ፅግዕ ኢሎም ኣብኡ ምስ ደቀሱ ሰሓባ رضوان الله تعالى عليهم ካብቲ ሓደ ካብኣቶም ዓንቅረብ፣ ዓንቅርቢት ምስ ነኸሰቶ መፂኡ እንታይ ኢልዎም፣ ካባኹም ዶክተር ኣለኩም ድዩ? ካባና እንታይ ኣሎ ዓንቅርቢት ዘበለቶ? ሓደ ሰሓቢ ኢልዎም نعم ኣለና ኢሎም። ከይዱ እንታይ ገይሩ? ሱረት ልፋቲሓ ቀሪእሎም። سبحان الله፣ ሱረት ልፋቲሓ ምስ ቀርኣሎም እዚኣ ኩልና ንሓፍዛ፣ ولكن باليقين ሽፋእ ናይ ረቢ ዘረባ እዩ ኢልካ ምስ ትቀርኦ ንነብስኻ خاصة ሽፋእ ኮይኑ ካብዚ ሕማም ካብዚ ቃንዛ ናይ ዕንቅርቢት ብድድ ኢሉ ተሲኡ። ብድድ ኢሉ ምስ ተስአ ድሓር ናቱ ሃድያ እንታይ ገይሩሎም፣ ሂብዎም፣ ያኒ በጊዕ ምስ ሃቦም። እዚ ቂሳ ሲ ነቢ عليه الصلاة والسلام ምስ ነገርዎም እንታይ ኢልዎም? እዚ ሽፋእ፣ ያኒ ነቢ عليه الصلاة والسلام እንታይ ገይሮም፣ ኣረጋጊጾምሉ። እዚ ሱረት ልፋቲሓ እንታይ ምዃና፣ ሽፋእ ምዃና ኣረጋጊጾምሉ። ስለዚ ንቀርኣሉ፣ ንሕና ከዓ ነቲ ሓሚሙ ዘሎ ንቀርኣሉ። نعم. كذلك أيضا إذا رأيت أن المريض يحب أن تطول مقام عنده فأطل المقام، فأنت على خير وعلى أجر. أطل المقام عنده وأدخل عليه سرور. እቲ ሓሚሙ ዘሎ ሰብ እንተ ደኣ ዝፈትወካ ኮይኑ፣ ደስ ዝብሎ እንተ ደኣ ኮይኑ፣ ዝፈትዎ ገጽ እንተ ደኣ ሪኡ፣ ክትዕልል ምስኡ እንተ ደኣ ሞር ደስ ዝብሎ እንተ ደኣ ኮይኑ፣ ما شاء الله ኮፍ በል ምሳኻ፣ ምስኡ ኮፍ በል፣ ግዜ ሃቦ፣ ኣዕልሎ፣ ኣብሎ። ያኒ you have to እንታይ ክትኸውን ኣለካ? እቲ ስምዒታት ናቱ ክተብል ኣለካ፣ ክትከታተሎ ኣለካ። ክኸይድ እየ ምስ ትብል ሲ፣ ላ፣ ኮፍ እባ በል፣ ናፊቐካ እንዲ ቀኒ፣ ከይረኣኹኻ፣ ድምፅኻ ደየበልኩ። እዚታት፣ እዚ ዓይነት ዓላማ፣ እዚ ዓይነት ምልክታት ምስ ዘርእየካ፣ إن شاء الله ኮፍ በል፣ ሞር እንታይ ግበሮ፣ ሞር ኣዘናግዓዮ፣ ሞር ሞራል ሃቦ፣ ሞር ጽቡቕ ጽቡቕ ናይ ቶባ፣ ናይ ዲን፣ ናይ ሰላቱ፣ ናይ ኩሉ ما شاء الله ከምዚ ዝበልናዮ ብዳይሬክት ዘይኮነ፣ ብሕክማ ጌርካ፣ ብእስሉብ ጠይብ ጌርካ፣ ብኣደብ ጌርካ ከተኻኽሮ ከለኻ፣ እዚ ዝሓመመ ሰብ እንታይ እዩ? ንስኻ ተስተፊድ ወህዋ፣ እሱ ከማን ይጥቀም፣ እሱ ከማን ይጥቀም። ግን ከ፣ أما إذا رأيت المريض متكلف ولا يحب أنك تبقي أو يحب أن تذهب عنه لكي يبقى مع أهله ويأنس بهم فلا تتأخر። እንተ ደኣ ድዳየቕ ኮይኑ፣ ኣብ ሽግር ኣሎ ወይ ኣብ ቃንዛ ኣሎ ወይ ሓደ፣ ያኒ፣ በይኑ ክኸውን እንተ ደኣ ደልዩ፣ if you feel like that፣ እንተ ደኣ ከምኡ ስምዒት እንተ ደኣ ሰሚዕካ፣ እንታይ ግበር? إن شاء الله ብድድ ኢልካ ኺድ። ያኒ ኣብኡ ኣይትዳይቆ። እስኻ ሞራልን ተስፋን ክትህቦ መጺኻስ እንደገና መሊስካ ክትዳይቆ ኣይፍቀድን እዩ። እንተ ደኣ ቁሩብ እሱ ክሽገር እንተ ደኣ ርኢኻዮ፣ ቀልጢፍካ እንታይ ግበር? ቦታ ለቂቕካ ኺድ፣ ኮፍ ኣይትበል። ገለ ገለ ሰብ سبحان الله ኣብ ሆስፒታል ከይዱ ንጎ ዝኸደ ምሸት እዩ ዝወጽእ፣ ወይ ሰዓታት ኮፍ ይብል ኣብኡ። ስለዚ እዚ ዓይነት እዚ ከልዮም፣ ያኒ እንታይ ግበሮም? ምስ ሰበይቱ ክዛረብ ይደሊ፣ ምስ ደቁ ከዕልል ይደሊ፣ ወይ ከምዚ ፕራይቨት ይደሊ እቲ ሕሙም። ስለዚ ከምዚ ሽዓር ምስ ትገብር፣ ከምዚ ምስ ዝስምዓካ፣ ቀልጢፍካ እንታይ ግበር? ቀልጢፍካ ኺድ። نعم. ففي حديث سعد بن أبي وقاص مشروعية عيادة المريض، ومن فوائده حسن خلق النبي صلى الله عليه وسلم، ولا شك أن النبي صلى الله عليه وسلم أحسن الناس خلقا. ኣብዚ ሓዲስ ናይ ሰዓድ ብን ኣቢ ወቃስ ዘለናዮ፣ ካብቲ መሽሩዕየት ናይ ሓደ ሰብ ዝሓመመ ኬድካ ንክትበጽሖ፣ ዝያራ ክትገብረሉ። በል ነቢ ዓለይሂ ሰላቱ ወሰላም ካብቲ ዝበለጸ ጠባይ ዝነበሮም ምዃኖም ከይዶም ነዕሩኽቶም ይበጽሑ ከም ዝነበሩ። ነቢ ዓለይሂ ሰላቱ ወሰላም ኣላህ ስብሓነሁ ወተዓላ እንታይ ኢልዎም እዩ? መስኪርሎም እዩ ዝበለጹ ጠባይ ምዃኖም። يقول الله عز وجل: ن والقلم وما يسطرون، ما أنت بنعمة ربك بمجنون، وإن لك لأجرا غير ممنون، وإنك لعلى خلق عظيم، وإنك لعلى خلق عظيم. ነቢ ዓለይሂ ሰላቱ ወሰላም ካብቲ ዝበለጹ ጠባይ ወዲ ሰብ ዝነበሮም ነቢ ዓለይሂ ሰላቱ ወሰላም እዮም ነይሮም። فأعظم الناس خلقا وأحسن الناس خلقا رسول الله صلى الله عليه وسلم، ولهذا كان يعود أصحابه ويزورهم ويسلم عليهم، حتى إنه يمر بالصبيان الصغار فيسلم عليهم صلوات الله وسلامه عليه. ተዋዱዕ ነይርዎም ነቢ ዓለይሂ ሰላቱ ወሰላም። ሓታ መንገዲ ክኸዱ ከለዉ ቆልዓ እንድሕር ሪኦም እንታይ ቆልዓ ኢሎም ኣይንዕቕዎን እዮም ነይሮም። ሓታ ቆልዓ ጠጠው ኢሎም ሰላም ይብልዎም፣ የጻውትዎም፣ ጽቡቕ ዘረባ ሂብዎም። ስለዚ ሃዛ እንታይ ካብዚ ክንሰምዕ እንከለና፣ እቲ ዕልሚ ክንሰምዖ እንከለና፣ ኣክቹዋሊ እቲ ዕልሚ ክንሰምዖ እንከለና ነቢ ዓለይሂ ሰላቱ ወሰላም ከምዚ ነይሮም። ስኻ ሕጂ ኣሽዑር እንታይ ክንከውን ካብዚ ሲፋ እዚ ናይ ነቢ ዓለይሂ ሰላቱ ወሰላም ሲ ኣብ ህይወትና ከነምጾ ብዚ ንያ እዚ ክንሰምዕ ኣለና። ወላኪን ኢላ መን ረሒመሁላህ ናይ ሎሚ ሱብሓነላህ እንታይ ኮይኑ፣ እዋእ እታ ኹጥባ እኮ ደስ ዝብል፣ እዋእ እዚ ሸኽና ክዛረብ ከሎ እኮ ደስ ክብል፣ እዋእ እቲ ቆልዓ ርኢኻዮ ዶ ሒፍዙ ከመይ ደስ ዝብል፣ ከምዚ ከምዚ ኢልካ ማሻኣላህ እታ ቪድዮ ትውዳእ፣ እቲ ጅምዓት ኹጥባ ትወፅእ ትውዳእ። ላ ክንሰምዖ እንከለና ሱብሓነላህ እዚኣስ ኣብ ህይወተይ ኣነ ክገብራ፣ እዚኣስ ሕማቕ ጠባይ ዝበላ እቲ ሸኽናሲ ኣብ ህይወተይ ኣላትኒ እሞ ክገድፋ። ስለዚ እዚ ንዓይ እዩ። ስለዚ ነቢ ዓለይሂ ሰላቱ ወሰላም ይኸዱ ነይሮም፣ ይዝይሩ ነይሮም። ኣነ ኸ ከመይ ገይረ እዚ ጠባይ እዚ ኣብ ህይወተይ የምጾ? ጥራሕ ጥዑም ዘረባ፣ ጥዑም ዘረባ ደኣ ኩሉ ሰብ ይፈትዎ እዩ። ነዓም፣ ጽቡቕ ዘረባ ክትሰምዖ ያኒ ኣይጽላእን እዩ፣ ግን ኣብ ተግባር ክትገብሮ። هذا هو المقصود العلم። እቲ መቕሱድ العلم እንታይ እዩ? ኣብ ተግባር ኣብ ህይወትና ንክንገብሮ እዩ። ስለዚ ነቢ ዓለይሂ ሰላቱ ወሰላም كان أحسن الناس خلقا። ስለዚ ነቢ ዓለይሂ ሰላቱ ወሰላም ይበጽሑ ነይሮም። ومنها أنه ينبغي للإنسان مشاورة أهل العلم، لأن سعد بن أبي وقاص رضي الله تعالى عنه استشار النبي صلى الله عليه وسلم حينما أراد أن يتصرف بشيء من ماله، فقال: يا رسول الله، إني ذو مال كثير ولا يرثني إلا ابنة لي، فأتصدق بثلث مالي؟ قال: لا. الحديث. ካብቲ ሓደ ፋኢዳ ካብዚ ሓዲስ እዚ ንረኽቦ እንታይ እዩ? ምምኻር። ከነማኽር ኣለና። ከነማኽር ማለት እሙር ናይ ዲን ምስ ዝህሉ፣ እሙር ናይ ዲን ምስ ዘጋጥመና፣ ምስ ንደሊ፣ ነቲኦም ዑለማእ ዕልሚ ዘለዎም፣ ፈረህቲ ረቢ ዝኾኑ፣ ካባና ንላዕሊ ፍልጠት ዘለዎም ሰባት ኬድና ከነማኽሮም ይግባእ። ባዕልና ክንስረፍ ኣይግባእን። ሰዓድ እብኒ ኣቢ ወቃስ እንታይ እዮም ኢሎሞም? ያ ረሱለላህ፣ ኣነሲ ሃብታም እየ፣ ኣነ ኸኣ ገንዘብ ኣለኒ፣ ዝወርሰኒ ኸኣ ሓንቲ ጓለይ እያ። ስለዚ ሲ እንታይ ክገብሮ እዚ ገንዘብ? ሰደቓ ዶ ከውፅኦ? ኢሎም እዚ ሓዲስ እዚ ከም ዝተምሃርናዮ ብثلث مالي፣ ብثلثይ ምስ በልዎም ክልኢት ላ፣ ኒስ ምስ በልዎም ላ፣ وثلث ምስ በልዎም ትስሊሲት ምስ በልናዮ ላ፣ ነዓም፣ وثلث كثير ዝበልዎም ነቢ ዓለይሂ ሰላቱ ወሰላም። ስለዚ እንታይ እዚ የማኽርዎም እዮም ዘለዉ። ከምዚ ኮይነ፣ ከምዚ ቢለ። ወላኪን ከነማኽር እንከለና እቲ ነማኽሮ ሰብ ክንፈልጥ ኣለና። ብዛዕባ እሙር ናይ ዲን ንዑለማ እዩ ዝምልከት። ብዛዕባ ናይ መካኒክ፣ ናይ መኪና እንድሕር ደኣ ተበላሽያትካ፣ ኬድካ ንመካኒክ ኣማኽሮ። እንተ ደኣ ንገዛ ክትገዝእ እንተ ደኣ ደሊኻ፣ ነቲ ዓቃር ወይ ከዓ ነቲ ገዛ ዝሸይጥን ዝልውጥን ኬድካ ንዕኡ ኣማኽሮ። ንምንታይ? هم أدرى፣ እሳቶም እዮም ዝፈልጡ፣ ብዛዕባ ኤክስፒሪየንስ ኣለዎም፣ ስርሖም እዩ፣ ኣብኡ እዮም ዘለዉ። ወላኪን ሓደ ስኻ ኣተዓጀብ፣ ኣነ ክዝክር እንከለኹ ገለ ገለ ጀማዓት ከም ኣብ ዲን ዘለዋ፣ እንታይ ኢሎም፣ ያኒ፣ ካብቲ ሓደ፣ ንሰባት እንታይ ይገብሩ፣ ከምዚ ናይ ምቕሻሽ ነገር ክበሃል ይከኣል። ከምዚ ጀማዓ፣ እዚኦም ጀማዓ እዚኦም፣ ማሻኣላህ፣ ደካትር ኣለዎም፣ ፕሮፌሰር ኣለዎም፣ ከምዚ ኣለዎም። እሞ ዶክተር ናይ ዲን ድዮም ወላ ናይ ካልእ? ላ፣ ናይ ካልእ እዮም፣ ወላኪን ደካትር እዮም፣ ፕሮፌሰራት እዮም። ስለዚ እቲ ትኸይድ ዘለኻ ስኻ፣ እቲ ትደልዮ ዘለኻ ናይ ዲን እሙር እንተ ደኣ ኮይኑ፣ ወላ ትምህርቲ ኣይሃልዎ፣ ወላ መስኪን ይኹን፣ ገለገለ፣ ሱብሓነላህ፣ ዑለማ ትሪኦም፣ ማ ተተኸየል፣ ኻሰተን፣ ሒፍዝ ዘለዎም ገሊኦም፣ ኣይፍለጡን እዮም። ወላኪን ኣብቲ ውሽጦም ርኢኻ፣ ኣብቲ ምስ ቀረብካዮም፣ እቲ ሓቂቃ ናቶም ትፈልጦ፣ እቲ ሕልሚ ናብ ውሽጦም ዘሎ ይወፅእ፣ ባሕሪ ይወፅእ ክትርኢ ኣብ ኣፎም። ግን ክትሪኦም ከለኻ ዛህርየን ኣብ እቲ ናቶም ላዕሊ ኣካላት ወይ ከዓ ሸኽስያ ናቶም ወላ ሓንቲ ኣይፍለጡን እዮም። ስለዚ ነዚኦም ዓይነት ሰባት ንዕልሚ ዝምልከት፣ ንዲን ዝምልከት ንዑለማእ ኬድካ ተማኽር። ንዑለማእ ኬድካ ተማኽር። ኣማ ንመኪና እንተ ደኣ ክትገዝእ ደሊኻ ከዓ ነቲ ንበዓል መኪና ዝሸይጥን ዝልውጥን ደላል ኬድካ ተማኽር። ገዛ ክትገዝእ እንተ ደኣ ደሊኻ ከዓ ነቲ ንበዓል ሪል ስቴት ወይ ከዓ ሪል ኤጀንት ዝበሃሉ፣ ወይ ከዓ እዚ ደላል ናይ ገዛን ዝልውጡን ዝሽይጡን ንዖም ኬድካ ተማኽር። ኣልሙሂም ክትፈልጥ ኣለካ ስኻ ነቲ ተማኽሮ ሰብ the right person ክኸውን፣ the right person ክኸውን። ስለዚ ናይ እሙር ዲን ነቲኦም ዑለማ ተማኽሮም፣ ነቲኦም ዑለማ ተማኽሮም። والإنسان بلا شك لا ينبغي أن يدعي للكمال لنفسه። ሓደ ሰብ ኣነ ፈላጥ እየ ክብል ኣይክእልን እዩ። ሱብሓነላህ። ኩሉ ትፈልጥ፣ ሓደ ሰብ ኩሉ ኣይፈልጥን እዩ። ገለገለ ፓርት ናይ ላይፍ ትፈልጥ ትኽእል ኢኻ፣ ወላ ገለገለ ግን ኣይትፈልጥን ኢኻ። ስለዚ ዘይትፈልጦ ነገር ኬድካ ንዝፈልጥ ሰብ ኣማኽር። الكمال يعني لا يدعي، إذا ادعى، يقول الشيخ محمد صالح العثيمين رحمه الله: من ادعى الكمال لنفسه فهو ناقص። ኣነ ፈላጥ እየ፣ ኣነ ኩሉ፣ ያኒ፣ ፈልጥ እየ ንዝብል ሰብ እንታይ እዩ? እሱ ነብሱ እንታይ እዩ? ከም ሓደ ጎደሎ እዩ። ጎደሎ እዩ እምበር፣ ፈላጥ ሰብ ኩሉ ዘማልአ ሰብ፣ ያኒ፣ ክትኸውን ኣይትኽእልን ኢኻ። ክትኸውን ኣይትኽእልን ኢኻ። ስለዚ ነቲ ዝጎደለካ፣ ነቲ ራይት ፐርሰን፣ ነቲ ትኽክል ዝኾነ ኬድካ ተማኽሮ። ነቲ ትኽክል ዝኾነ ኬድካ ተማኽሮ። بل لابد أن يراجع غيره، خصوصا في الأمور الهامة التي تتعلق بمسائل الأمة، فإن الإنسان قد يحمله الحماس والعاطفة على فعل شيء هو في نفسه حق ولا بأس به، لكن التحدث عنه قد يكون غير طيب، إما في زمان أو في مكان أو في حال. ولهذا ترك، نعم. ሓደ ሓደ ግዜ ነገራት ሓቂ ክኾኑ ይኽእሉ እዮም። ትኽክል ክትኸውን ትኽእል ኢኻ። ግን እቲ ተሰሩፍ ናትካ፣ እቲ ኣክት ትወስዶ፣ እቲ ኣክሽን ትወስዶ፣ ወይ እቲ ኣብቲ ትንፍዞ ጌጋ ክኸውን ይኽእል እዩ። ኤግዛምፕል፣ ያኒ፣ ሓደ ሓደ ሰብ፣ ኣብዚ ኤግዛምፕል ክህብ ይኽእል፣ ኖርማሊ ኣብዚ ሶሻል ሚድያ ከምዚ ንራኸቦ ዘለና ሕጂ ኣይንፋለጥን፣ ግን ማሻኣላህ ብማዕዶ ማዕዶ ኮይና ነስተፍዶ ዘለና ትምህርትታት፣ ሓደ ሓደ ሰባት፣ ሊልኣሰፍ ሸዲድ፣ መሰለን ንሓደ ሸኽ መሰለን ኣብ ኣና ትግርኛ ዝዛረቡ ኣብ ኤርትራ ንምጻእ፣ ኣብ ገለገለ ኮመንት ክነብብ ከለኹ ኣነ ብጣዕሚ፣ ሓደ ካብቲ ሓደ ክምህሮ ወይ ከዓ ከዘክሮ ዝደሊ ንኣሕዋተይ ማለት እዩ እዚ ፖይንት እዚ። እንታይ ርኤ ካብቲ ሓደ፣ ኣብ ገለገለ ምስቲኦም ዱዓት ናይ ኤርትራውያን ወይ ከዓ ትግርኛ ተዛረብቲ ዘለዉ ዱዓ ክገብሩ፣ ኣብኡ ዘይምርድዳእ ወይ ከዓ ዳይሬክት ከይድካ ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ ነዚ ከምዚ። ሕጂ እዚ ነገር እዚ ሙምኪን ክኸውን ይኽእል እዩ። እቲ ሰብ እቲ ትብሎ ዘለኻ፣ እቲ ኮመንት ትህቦ ዘለኻ፣ ሙምኪን እቲ ሰብ፣ እቲ ሸኽና ወይ ከዓ እቲ ዳዒ ክኸውን ይኽእል እዩ። ግን እንታይ ኣለዎ ኣብ ፐርሰናል ናቱ ሰብ ዘይሪኦ ኢኽላስ እንተ ደኣ ኣለካ ኮይኑ፣ እንታይ ኢኻ ትደሊ ዘለኻ ካብቲ ሰብ? እንተ ደኣ ኢስላሕ ኮይኑ፣ እንተ ደኣ መኺርካ ካብቲ ዘለዎ ሙንከር፣ ካብቲ ዘለዎ ጌጋታት ክትእርም እንተ ደኣ ኮይኑ እቲ ንያኻ፣ ፐርሰናል ናቱ ኢሜይል እንተ ክህልወካ ክእል ወይ ሕተቶ፣ ወይ ከዓ ፕራይቨት ሜሴጅ ግበረሉ እምበር ኣብ ፓብሊክ ኣይተውፃዮ። ያኒ ኣብ ኮመንት ኣምፂኻ ከምዚ ኢኻ ትገብር ዘለኻ፣ ከምዚ ኢኻ ትብል ዘለኻ፣ ከምዚ ኖ። እዚ ጉዳይ እዚ ኣባይ ናባኻን ኣብ ገዛ እንተኸወነ ሽግር የብሉን። ኣባይ ናባኻን ኮይኑ ይውዳእ፣ ወይ ከዓ ኣብቲ ሸኽናን ኣብቲ ገለገለ ሰባት ኮመንት ዝገብሩን ኮይኑ ይውዳእ። ወላኪን ኮመንት እንተ ደኣ ጌርካ ሱብሓነላህ ከይዳ ማለት እዩ፣ ወፅያ ካባኻ ወፅያስ ኣሽሓት ኣላፍ ኩሉ ሰብ እዩ ዝሪኣ። ስለዚ ከምዚ ኢማም ሻፍዒ ገይን ዝበሉ እንታይ እዮም ክመኽረኒ ዝደለየ ሰብ ጎደሎ እንተ ደኣ ኣለኒ ኮይኑ ምምካሩ እንታይ እዩ? ከምዚ ዝብሎ ዘሎ ሸኽ ብን ዑሰይሚን ምምካሩ ፅቡቕ እዩ፣ ትኽክል እዩ። ግን ኣብ ኮመንት እቲኻ ዓለም ንዓለም ዝሪኦ ክትመኽሮ ከለኻ ግን እቲ ተሰሩፍ ናትካ፣ እቲ ኣብ ኮመንት ትገብሮ ዘለኻ፣ ኣብ ጀነራል ኣብ ፓብሊክ ትገብሮ ዘለኻ እቲ ተሰሩፍ እንታይ እዩ? غلط እዩ። እቲ ዘድልየና ንሕና ኩሉ ሻብ እንታይ እዩ? ኢስላሕ እዩ። እቲ ሚስጥር ተዓዋቂብና ጌጋ እንተ ደኣ ኣለና ተኣራሪምና ኣብ ሚስጥር ክኸውን እዩ ዝግባእ። ኣብ በይነ ወበይነክ ወይ ከዓ ኣብ ሓደ ሽግር ዘለዎ ሰብ ፕራይቨትሊ ክትረኽቦ እዩ ዝግባእ እምበር ኣብ ፓብሊክ ኣምፂኻ ክትፃረፍ ከተብል እዚ ሓደ ካብቲ ክዕረይ ዘለዎ ምዚ መውዱዕና ዝኸይድ። ሸኽ ብን ዑሰይሚን እንታይ ይብሉ ኣለዉ? እዚ እቲ ጉዳይ ወላ ሓቂ ክኸውን፣ ወላ ሓቂ ክትኸውን ትኽእል ኢኻ፣ ግን እቲ ኣክት ትወዞ ናትካ እንታይ እዩ? ትኽክል ክኸውን ኣይክእልን እዩ። ስለዚ ንጠንቀቕ፣ ንጠንቀቕ። ሽዑር ኣምፂና ወይ ከዓ ብስምዒት ተበጋጊስና፣ ብሓማስ ተበጋጊስና ንገብሮ ኣክሽን ክንጥንቀቕ ይግባእ። ኩሉ ግዜ ዳብል ቸክ ጌርና ቸክ ክንገብር ኣለና። እዚ ዛረቦ ዘለኹ ሲ ዓቂባ ናቱ፣ ሪዛልት ናቱ እንታይ የምፅእ ኢልካ እንታይ ክትሓስቦ፣ ክትደብል ቸክ፣ ጉድኣት ኣለዎ ድዩ? ዝብሎ ዘለኹ ኣብ ቦትኡ ድዩ? ኣብ ፕራይቨት ድዩ ኢልካ ክትሓስብ ይግባእ። أسأل الله سبحانه وتعالى أن يوفقنا لما يحبه ويرضاه. ኢንሻኣላህ እዚ ንምሃሮ ዘለና ሞር ኢንሻኣላህ ክንቅፅል ኢና። نسأل الله سبحانه وتعالى التوفيق والسداد. ኢንሻኣላህ ጉድለታት እንተ ደኣ ኣለኒ ወዲ ሰብ እየ እሞ ኢንሻኣላህ ክትሳምሑኒ። ዝያዳ ወይ ዓቢ ጉድለት እንተ ደኣ ኣለኒ ፕራይቨትሊ ከም ዝበልክዎ ኤኒ ታይም መሴጅ ክትገብሩ ፕራይቨትሊ ክትገብሩለይ እንዳተማሓፀንኩ፣ ኸይር ዘሎ ኩሉ ካብ ረቢ ካባይ ዘይኮነ እቲ ሸር ዝኾነ ወይ ጌጋ ዝኾነ ከዓ ካብ ነብሰይ ምዃኑ። أسأل الله سبحانه وتعالى أن يرحمنا ويرينا الحق حقا ويرزقنا اتباعه ويرنا الباطل ويرزقنا اجتنابه. صلى اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.